ሰላም ክቡራት ተኸታተልቲ፣ ህይወትኩም ንምቕያር ክንደይ ግዜ ዘድሊ ይመስለኩም? ዓመታት ወይስ ምሉእ ዕድመ? እቲ ውሩይ ቢልየነር ጃክ ማ ግን ንህይወትኩም ንምቕያር 21 መዓልታት እኹል እዩ ይብል። እዚ ከመይ ኢሉ ክኸውን? ምስጢር ናይ ዓወትካ፣ ጽንዓትካ እንታይ እዩ? መልሲ ኣብዛ ቪድዮ ክንሪኦ ኢና። ሰባት ብዙሕ ግዜ ህይወተይ ከመይ ገይረ ይቕይር ኢሎም ይሓቱኒ እዮም። ኣነ ድማ ምሉእ ዕድመ ኣየድልየካን እዩ፣ ሓደ ሓደ ግዜ 21 መዓልታት ጥራይ እኹል እዩ ኢለ ይምልሰሎም። ግን ን21 መዓልታት ብሓልዮ ኣይኮነን፣ ጽንዓት ዲስፕሊን እዩ። ኣብ መንጎ እቲ ዘለኻዮ እቲ ክትበጽሖ ዝደለኻ ዘሎ ድሌትካን እዩ። ጸገም ናይ ብዙሓት ሰባት ንምጅማር ቅኑዕ ግዜ ምጽባይ እዩ። ሓቂ ክነግረካ ግን እቲ ቅኑዕ ግዜ ሕጂ እዩ። ን21 መዓልታት በዘይ ምቁራጽ ቃልካ ሓሊኻ ክትሰርሕ ድሉው እንተኾይንካ፣ ለውጢ ኣብቲ እትረኽቦ ውጽኢት ጥራይ ዘይኮነስ ኣብቲ ክትኮኖ ሰብ እውን ክትርኢ ኢኻ። ንእሽቶ ከለኹ ብዙሕ ሕልምታት ነይሩኒ። ሓደ ዓበይ፣ ሓደ ሓደ ድማ ንእሽቶ፣ ገለ ድማ ዘይመስል ነይሩ። እዚ ጸገም ግዝፈ ናይ ሕልሚ ኣይነበረን። እቲ ጸገም ኣበየናይ ሕልሚ ከም ዝተኩር። 10 ማናቲለ ብሓንሳብ ክትሕዝ እንተጎይኻ፣ ሓንቲ እኳ ከይሓዝካ ኢኻ ትተርፍ። ብዙሓት ሰባት ቅድሚ ምጅማሮም ዝወድቁ በዚ እዩ። ንጹር ራእዩ የብሎምን። ዕዉት ክትከውን ድልየት የብሎምን። ግን ዓወት ማለት ንዓወታቶም እንታይ ማለት ምዃኑ ክገልጹ ኣይክእሉን እዮም። ዓወት ንነፍሲ ወከፍ ሰብ ዝተፈላለየ እዩ። ንገሊኡ ገንዘብ እዩ፣ ንገሊኡ ጽቡቕ ጥዕና እዩ፣ ንገሊኡ ድማ ጽቡቕ ዝምድና እዩ። እንታይ ከም ትደሊ ብልክዕ እንተዘይፈሊጥካ፣ ጉልበትካ ኢኻ ተባኽን ዘለኻ። ንጹር ራእይ ማለት ካርታ ማለት እዩ። ኣብ ታክሲ ደይብካ ዝኾነ ይኹን ቦታ ውሰደኒ እንተልካዮ፣ ናብ ዝደለዮ ቦታ እዩ ዝወስደካ። ስለዚ ካብዘን 21 መዓልታት እንታይ ክገብር ከም ዝደሊ ብሓንቲ ንጽርቲ ምሉእ ሓሳብ ጸሓፎ። ሓይሊ ናይ ንኣሽቱ ስጉምትታት። ዓቢ ለውጢ ብዓቢ ስጉምቲ ኣይመጽእን እዩ። ብንኣሽቱ ግን ድማ ብዘይ ምቁራጽ ዝውሰድ ስጉምቲ እዩ ዝመጽእ። ሩባ ንዓቢ እምባ ምቁራጽ ብሓይሊ ማይ ዘይኮነስ ብዘይ ምቁራጽ። ብዙሓት ሰባት ንኣሽቱ ስጉምትታት ይንዕቁ እዮም። ሓንቲ ኩባያ ማይ ኣብ ክንዲ ላስላሳ መስተ እንታይ ሰቲኻ ቦታ መዓልቲ ለውጢ ኣይትስምዓካን ይኸውን። 10 ገጽ መጽሓፍቲ እንተ ኣንቢብካ በታ ምሸት ለውጢ ኣይክስምዓካን ይኸውን። ስለዚ ሰባት ደው ይብሉ። ግን ሓንቲ ጥብታ ማይ ወላ ሓንቲ እያ። 1000 ጥብታ ማይ ግን ኩሉ ነገር እያ ትቕይር። ካብዘን 21 መዓልታት እቲ ዕላማ ኩሉ ነገር ፍጹም ምግባር ዘይኮነስ ትርጉም ዘለዎ ንእሽቶ ነገር መዓልታዊ ምግባር እዩ። ጸዓትን ወይስ ስምዒት? ስምዒትካ ጽቡቕ እዩ፣ ግን ከም ሓዊ እዩ። ብቕልጡፍ ይባራዕ፣ ብቕልጡፍ ድማ ይጠፍእ። ሎሚ ተላዒልካ ዓለም ክትግልብጥ ትኽእል ትኸውን፣ ጽባሕ ንግሆ ግን ድኻም ይስምዓካ። ንርእስኻ ዝኣተኻዮም ቃላት ይደኽሙ። ስለዚ ስምዒትካ ጥራይ ክትምርኮስ የብልካን። እቲ ዘደሊ ጸዓት ዲስፕሊን እዩ። ዲስፕሊን ማለት ንስምዒትካ ዘይኮነስ ንውሳነታትካ ምእዛዝ ማለት እዩ። ንስኻ ስምዒትካ ወላ ደስ ኣይበልካ እንተበሎ፣ ዲስፕሊን ግን ተለዓል፣ ስራሕካ ስራሕ ይብለካ። ዓወት ዝመጽእ ስምዒትካ ጠፊኡ ከሎ ቃልካ ሓሊኻ ምስ እትሰርሕ እዩ። ፍርሒ ውድቀትን። ፍርሒ ኣብ መንጎኻ ኣብ መንጎ ዓወትካን እዩ ዘሎ። ዘይረአ መንደቕ እዩ። ብዙሓት ሰባት ዘይጀመሩ ተኽእሎ ስለ ዘይብሎም ዘይኮነስ ስለ ዝፈርሑ እዩ። ፍርሒ ውድቀት ናይ ፍርሒ ሕፍረት ወይ ፍርሒ ነቕፌታ እዩ። ግን ፍርሒ ስለ ጠብካዮ ኣይጠፍእን እዩ። እንታይ ደኣ እንዳገጠምካዮ ምስ ከድካ እዩ ዝጠፍእ። ተጻራሪ ዓወት ኣይኮነን። ውድቀት ኣካል ናይ ዓወት እዩ። እንተ ወዲቕካ ደው ኣይትበል፣ ተመሃር። እቶም ዓበይቲ ሰባት ብዙሕ ግዜ ዝወደቑ ሰባት እዮም። ፍልልይ ግን ንሳቶም ምውዳቕ ስለ ዝለመዱ ዘይኮነስ ምትንሳእ ስለ ዝለምዱ እዩ። እትዕወተሎም ሰባት። እትዕወተሎም ሰባት ንህይወትካ ይቐርጽዎ እዮም። ብኣሉታውያን ሰባት ተኸቢብካ ፖዘቲቭ ህይወት ክትመርሕ ኣይትኽእልን ኢኻ። እቶም ኩሉ ግዜ ዘማርሩ፣ ንሕልምኻ ዘራኽሱ ወይ ኣይትኽእሎን ኢኻ ዝብሉኻ ሰባት ጉልበትካ እዮም ዝሰርቁ። ስለዚ ነቶም ዘተባብዑኻ ሓደሽቲ ሓሳብ ዘለዎም ንዕዉት ዝሰርሑ ሰባት ድለ። ወላ ብዙሓት ኣይኹኑ፣ ወላ ሓደ ሰብ ይኹን፣ እቲ ንዓኻ ዝደፋፍኣካ ሰብ ምረጽ። እምነት ኣብ ርእስኻ እዩ። ሕልምኻ ንምዕዋት እቲ ናትካ እምነት ውሳነ እዩ። ወላ መን ይበልካ እንታይ፣ ወላ ሰባት ይስሓቑኻ፣ ኣብ ርእስኻ እምነት ይሃሉኻ። ዓወት ዝጅምር ካብቲ ንስኻ ኣብ ርእስኻ ዘለካ እምነት እዩ። ሎሚ ጀምር፣ ጽባሕ ኣይትበል። እዚአን 21 መዓልታት መጀመርታ ናይ ዝበለጻ ህይወትካ ክኾና ይኽእላ እየን። እምበኣር ክቡራት ኣሕዋት፣ እቲ ናይ ለውጢ 21 መዓልታት ሎሚ እዩ ዝጅምር። ለውጢ ብተግባር እምበር ብምምንዮት ጥራይ ኣይመጽእን እዩ። እዛ ቪድዮ ጠቓሚት ኮይና ረኺብኩማ ክትኮኑ ተስፋ ይገብር። ርእይቶኹም ኣብ ኮመንት ጸሓፉ። ከምዚ ዝመስል መሃሪ ቪድዮ ምእንቲ ከብጽኣልኩም ድማ ላይክ፣ ሸር ከምኡ እውን ሳብስክራይብ ብምግባር ኣይትረስዑ። ኣብ ዝመጽእ ቪድዮ ክሳብ ንራኸብ ሰሰናዩ።